ብጣዕሚ ጽቡቕ እዩ ተንጸባሪቑ። ጽቡቕ፣ ሰብ ኣብቲ ምውሳእ ብዙሕ፣ ነቲ ፊልምስ ህይወት ዘረኣኹምሉ እቶም ተዋሳእቲ፣ እቶም ካራክተራት ኢኹም። ኣነ ከም ብናተይ ርድኢት ማለት እዩ። እወ፣ ተራ ናይ ሃኒባል በለጾም ዳይሬክተር ዓቢ ነይሩ። እወ፣ ዳይሬክተርካ ጽቡቕ ነይሩ። ኣነወይሰይ ክሳብ ድጥበሕ ኮይኑ ነታ ስራሕ እቲኣ ክሰርሕ ብዙሕ ነገር ይጋጢምዎ። ኣጋጣሚ ማሕታ ተጸሊእዎ ክሕከም ከይዱ ነይሩ። እቲ ዝበዝሐ ስራሕ ሃኒባል እዩ ሰሪሕዎ። ደብሽ ንፉዕ ደራሲ ክሳብ ትኾነ ኸዓ እታ ስራሕ ክትጽበ ግድን እዩ። ኣብኡ ዝነበሩ ተዋሳእቲ ኸዓ ቀሊል ኣይነበረን። ልዕሊ ዝኾነ ነገር ግን ፍቕሪ ነይርና። ጠመርቲ ሰባት ነይርና። ብጣዕሚ በቃ ውዳበ ንኽእል ሰባት ገለ ምሻሎ። ኣነ ሓንቲ ካብቶም ሰለስተ ኮሚቴ ናይ ማጮሎ እየ ነይረ። 100 ተዋሳእቲ ጠርኒፍካ ክትከይድ ቀሊል ነገር ኣይኮነን። ፍቕሪ እዩ በቃ ነታ ስራሕ ዕውትቲ ገይርዋ። እወ፣ ካልእ ዝገርም ነገር እውን ሰሚዐ ኣብ ማጨሎ፣ ሜሪ ናይ ኣደነት ተራ ትጻወት ነይራ ዝበሉ ብዙሓት ኣለዉ። ብዓቢኡ እውን ደብሽ ነዚ ገሊጽዎ ኣሎ ኣብቲ ናቱ ቴስቲሞኒ ቃል ክህብ ከሎ፣ ተኸታቲልና ክንምለስ እሞ ክንቅጽላ ኢና እዚኣ ማለት እዩ። ሕራይ። ንሜሪ ካብታ ዝፈለጥኳ መዓልቲ ኣትሒዘ እየ ዘድንቓ። ሜሪ ቅድሚ ኣብ ህይወት ምጅማርና፣ ከም ኣባል ናይ ማሕበር ኮይና ኣብ ትርእዮ ዝነበረት ንጥፈታት ኣብ ሓደ መድረኽ ኣጋጣሚ ካብተን ኣዝየን ዘድንቐን ተዋሳእቲ፣ ዘድንቐን መንእሰያት ነይራ። ብድሕሪኡ ህይወት ምስ መጸ ኸኣ፣ ከም ዝበልኩኻ መስፍን ምስ ሓበረኒ፣ ብዛዕባ ሜሪ ዓይነይ ኣይሓሰኹን። ኣብ ስራሕ ከኣ ኣዝያ ዕውትቲ፣ ነቲ ስራሕ ዘዐወተት፣ ነብሳ ዝተዓወተት፣ ንኹሉ ዘወሃሃደት፣ ከም ኣብ ተኸታታሊ ፊልም ጀማሪት እያ ነይራ፣ ግን ጀማሪት ክትብላ ዘይትኽእል ዓባይ ስነ ጥበበኛ ኮይና ረኺበያ። ኣብ ስራሐይ ብምስታፋ ሕቡን ነይረ። ምርጫይ ዕዉት ምዃኑ ኣሚነ። ብድሕሪኡ ኣብ ኩሉ ጉዕዞታተይ ክፈልያ ዘይብለይ ሰብ ምዃና ምስ ነብሰይ ክሳይ ገይረ ማለት እዩ። ሕጂ ሓደ ካብቲ ዝዓበየ ብልጫ ናይ ሜሪ ኣወሃሃዲት እያ፣ ጠርናፊት እያ፣ ሙድ ትፈጥር። ስራሕ ክጽብቕ ተኾይኑ ኣብ መንጎ እቲ ክሩ፣ ኣብ መንጎ እቲ ኣባላት፣ ኣብ መንጎ እቶም ተዋሳእቲ ፍቕሪ ክህሉ ኣለዎ ዝብል እምነት ኣለዋ። ምክንያቱ ንሓድሕድካ እንድሕር ተፋቒርካ፣ ንሓድሕድካ እንድሕር ተፋቲኻ፣ ንሓድሕድካ እንተ ደኣ ጽቡቕ ህይወት ፈጢርካ፣ ስራሕ ከም ዝጽብቕ ትኣምን እያ። ስለዚ እቲ እምነት ጥራሕ ኣይኮነን፣ ትሰርሓሉ እያ ኸኣ። ንኹልኻ ከተወሃህደካ፣ ንኹልኻ ኣብ ሓደ ቁራዕ እትያ ክተብስለካ እያ ትደሊ። እዚ ሕጂ ዓቢ ብልጫ እዩ። ነዚ ግብራዊ ኣብነት ኣብዚ ነዊሕ እዋን ዝወሰደ ስራሕ ናይ ማጨሎ ብግብሪ እያ ኣርእያትና። ማጨሎ ምስቲ ዝነበረና ብዝሒ፣ ምስቲ ዕብየት ናይቲ ስራሕ፣ ምስቲ ስፍሓት ናይ ብምሉኡ ዕማማት፣ እሞ ኸዓ ክንድኡ ዝኣክል ሰብ ኣወሃሂድካ ክትከይድ ቀሊል ኣይኮነን። ሕጂ እቲ ምሕደራ ጥራሕ ኣይኮነን ዝሕግዘካ። ኣብ ውሽጢ እቲ ምሕደራ ዘለዉ ከመሓድሩ ዝኽእሉ ኣባላት ወሰንቲ እዮም። ሓንቲ ካብቶም ኣመሓደርቲ ሕጂ ሜሪ ነይራ። ከመይ ሃርሞኒ ፍጠር ኣብቲ ናትካ ስራሕ? መገሻታት ኣብ ዝህልወና፣ ጽዕቕ ዝበለ ስራሕ ኣብ ዝህልወና፣ ንኹሉ ሰብ ተወሃህዶ። ሰብ ክሳዕ ብደቂቕ እንታይ እዩ ዝደሊ፣ እንታይ እዩ ዝፈቱ፣ እንታይ ክበልዕ ኣለዎ፣ እንታይ ክሰቲ ኣለዎ እያ ትፈልጥ። ባዕሉ ኩሉ ከዓ ለጋስካ እያ። እንተ ጎዲልካ ባዕላ እያ ትምልኦ። ቀሊል ነገር ኣይኮነን እዚ ሕጂ። ቀሊል ነገር ኣይኮነን። ህይወት ክፍጠር ኣብ መንጎ ዝተገራጨዉ ሰባት እንተ ደኣ ኣልዮም እሞ፣ ፈኹስ ኣቢልካ ርኢኻ ከመይ ጌርካ ተወሃህዶ ንነገራት። ስለዚ ኪኖቲ ጥበባዊ ሞያ ወይ ናይ ጥበብ ሞያ፣ ናይ ህይወት ሞያ ኣለዋ ሜሪ። ስለዚ ዓቢ ነገር እዩ እዚ ስራሕ እዚ። እዚ ንብሎ ዘለና ስራሕ ኣብ ምዕዋት ኣብ ዘገድስ ጥበብ። ጥምረትን ህይወትን እዩ። ኣብቲ ሞያ ከዓ ዝለዓለ ተራ ከዓ ኣለዋ፣ ዝለዓለ ህይወት ከዓ ኣለዋ። ንስራሕ ብጣዕሚ እያ ተፍቅር፣ ተኽብር፣ ተፅንዕ። ኣብ ደይ መለኸቶ ስራሕ ንክትሰርሖ ስለ ዘለዋ ጥራሕ ሃንደል ኣይላይ ትኣቱ፣ ክትመልኮ ከም ዘለዋ ትገብር። ናታ ጥራሕ ዘይኮነ እንተላይ ናይቲ ምስኣ ዝዋሳእ ሰብ። ስለዚ ንሜሪ እንድሕር ደኣ ኣሳቲፍካያ ኣብ ሓደ ስራሕ እቲ ናትካ ፃዕሪ ይጎድል እዩ። ምክንያቱ እቲ ፃዕሪ ባዕላ ስለ እትትክኦ። እዚ ከምዚ ዓይነት ክብርታት ናይቲ ስራሕ፣ ከምዚ ዓይነት ሓላፍነት ተሰኪምካ ንሞያኻ ክፅብቐልካ ናትካ ጥራሕ ዘይኮነ ናይ ኩሎም መሳርሕትኻ እቲ ኢንቫይሮንመንት ክፅብቕ ኣብ ምግባር ዝለዓለ ተራ ዘለዋ እያ። ኪኖ እዚ ሜሪ ፍቕሪ እያ። ማለት እቲ ርክባትካ ኣብ ስራሕ ጥራሕ ወይ ገለ ኣይኮነትን ትደልዮ፣ ኣብ ህይወት እውን ትኣቱ። ንኣብነት ምሳይ ጥራሕ ዘይኮነት ምስ ስድራይ ፅቡቕ ዝምድና ኣለዋ፣ ምስ በዓልቲ ቤተይ፣ ምስ ደቀይ፣ ኣብ ህይወትካ ኣትያ ኣብ ብዙሕ ነገራት ሲ ንፅቡቕ ነገር መሪሕ እትኸውን ሰብ እያ ማለት እዩ። ስለዚ ሜሪ ብኩሉ መለክዒታት ኢዳ ዓብዪ እዩ፣ ሓሳባ ዓብዪ እዩ፣ ሞያኣ ዓብዪ እዩ፣ ኩሉ ነገራ ዓብዪ እዩ። ከምዚአን ዓይነት ሰባት፣ ከምዚአን ዓይነት ሞየአን ደፍቅራ፣ ሕብረተሰበን ደፍቅራ፣ ሃገረን ደፍቅራ፣ ብፆተን ደፍቅራ ሞያውያን ኣገደስቲ እየን። ሜሪ ሕጂ ኣብ ከምዚ ኣብ ቅድሚት እትሰርዓ ስነ ጥበበኛ እያ። ሞያ ብዘይ መጠን ተፍቅር፣ ግዜ ትህቦ፣ ተኽብሮ። ዝኾነ ይኹን ነገር ኣብ መንጎኻ ምስ ዝፍጠር፣ ሓሪቕካ ዲኻ ዘለኻ፣ ጉሂኻ ዲኻ ዘለኻ፣ ተሓጒስካ ዲኻ ዘለኻ፣ ተንብብ። ብንባብካ መጠን ከዓ ትኸይድ። ሕጂ እዚ ልቦና እዩ። እዚ ክእለት እዩ። ማለት ባህርያዊ ተውህቦ ኣለዋ ሜሪ። ስለዚ ተዕውተካ ኸዓ እያ። ኣብ ገለ እዋን ህፁፅ ስራሕ ኣብ ዘድልዮ እዋን ንሜሪ ከዓ ንኣብነት እዚኣ ቅልጥፍቲ ስራሓ ነዊሕ መፅናዕቲ ዘየድልያ ገለ ግን ከዓ ክነርክበላ ኣለና ኣብ ትብል እዋን ከዓ ሓንቲ ካብተን ደዕውታ እያ። ኣብ ውሽጢ ሓፂር ግዜ ዝግባእ ኩሉ ነገራት ኣወንዚፋ ግዜ ሂባ ነቲ ስራሕ ተወፍያ ከም ነዊሕ ከም ዝተለማመደት ኮይና እትዕወት ሰብ እያ። ስለዚ ኣነ ንሜሪ ብኩሉ ሸነኻት ዓቢ ክብርን ኣድናቖትን ኣለኒ። ሓንቲ ካብተን ኣብነት ናይ ብዙሓት ጀመርቲ ክኾና ዘለዋ ክትከውን ትኽእል። ሓንቲ ካብተን መማህራን ሞያዊ ፍቕሪ ክትከውን ትኽእል። ብሕጂ ከዓ ብዙሕ ነገር ዝፅበያ፣ ነዚ ድሮ ኣማዕቢላቶ ዘላ ዓቕምን ክብርን ባህርያት ናይቲ ስራሕን ፍቕርን ዝያዳ ዝርዓትሉ ኣብቲ ዝለዓለ ጫፍ ናይቲ ሞያ ክትበፅሕ ከም ትኽእል ዝኣምነላ ሰብ እያ ማለት እዩ። ሜሪ ሕጂ ሓንቲ ካብተን ዝልዑል ዓቕሚ ዝነበራ እያ። ውድድር እኮ ኣብ መንጎ ተመሳሳሊ ወይ ተወዳዳሪ ዓቕሚ ዘለዎም ሰባት እዩ ኢኻ ትገብር እምበር፣ እንድሕር ደይ ተወዳዳሪ ኮይኑ ኣይትፅገመሉን ኢኻ እውን ሚዛን ንምውሃብ ማለት እዩ። ስለዚ ኣብዚ ናይ ደያኑ ውሳነ እዩ ነይሩ። ኣነ ከም ሓሳብ ሜሪ ቀዳመይቲ ክትወፅእ ነይራ ደስ ምበለኒ፣ ደስ ምበለኒ። ምክንያቱ ብኩሉ መለክዒታት ሒዛቶ ዝነበረት ገፀ ባህሪ፣ ኣብ ማጨሎ ዝነበራ ተራ፣ ኣብ ኩሉ መዳይ ናይቲ ስራሕ ኮይኑ ግን ካልኣይቲ ወፂኣ። ግን ኣብቲ ናይ ዓወት መድረኽ ምህላው ከዓ ቀሊል ነገር ኣይኮነን። ክንደይ ሰብ ነይሩ ማጨሎ ኢኻ ትብል? ዳኒ ካብዚ ክንደይ ሰብ ካልኣይቲ ምዃን እሞ ከዓ ኣዝዩ ፀቢብ ንዕኦም እውን ደካትዖም ዝነበረ፣ ነቶም ደያኑ እውን ደካትዕ ዝነበረ፣ ብገለ ኣዝዩ ፀቢብ ነጥብታት ምንባሩ እቲ ውሳነታት ኣነ ከም ቀዳመይቲ እየ ዝወስዳ ንሜሪ። ኣብ ስርሐይ፣ ኣብ ሓፈሻዊ ስርሐይ ዝነበራ ተራ ግን ብወገነይ ቀዳመይቲ እያ። ስለዚ ዓቕሚ ሜሪ ምስ ኩሉ እዚ ንሪኦ ናይ ምውሳእ ብቕዓታት ኣብ ካልእ ፊልምታት፣ ኣብ ዝተፈላለየ መድረኻት ዕዉት ኮይኑ ክወፅእ ከም ዝኽእል እየ ዝኣምን። ሜሪ ነዚ ሃገር ወኪላ፣ ንጥበብ ናይዚ ዓዲ፣ ናይዚ ሃገር ወኪላ ኣብ ዞባውን ኣህጉራውን መድረኻት ዕውትቲ ኮይና ክሪኣ ይደሊ። ንዑ ዝበቅዕ ዓቕሚ ኸዓ ኣለዋ ኢለ እየ ድኣምን። ነፍሲ ወከፍ ዕዉት ናትና ሓበን እዩ፣ ናትና ክብረት እዩ። ሓደ ሰብ ክዕወት ከሎ ንውልቁ ኣይኮነን ድዕወት። ነዚ ውህሉል ድምር እክብ ጻዕርታት ንዑ ሒዙ እዩ ዝወፅእ። ስለዚ ናይ ውልቀ ሰባት ምዕዋት ኣብ ኣህጉራዊ መድረኽ ናይዚ ሃገር ጥበብ ምውፃእ ማለት እዩ። ስለዚ ንሕና ከም ኣብ ሓንቲ ዕትሮ ዘላ መብራህቲ ኮይና ጥራሕ ክንነብር የብልና፣ ክንወፅእ ኣለና። ክንወፅእ እንተኮይንና ከዓ ናትና ሄሮስ እውን ክፍጠሩ ክኽእሉ ኣለዎም። ናትና ንዖም ከዓ ክብሪ ክህልወና ክኽእል ኣለዎ። ስለዚ ሓንቲ ካብተን ኣብ ጫፋት ክበፅሓ ዝኽእላ እያ ከዓ ሜሪ ኢለ እየ ዝኣምን። በዚ ኣጋጣሚ ንኩሉ እዚ ኣብዚ ኣርት ፃዕሪ ዝገብር ዘሎ ሰብ ክብርን ኣድናቆትን ኣለኒ። ከም ንዕወት ከዓ ርግፀኛ እየ። ዝገርም እዩ። ናይ ኣደነት ተራ ምፅዋት ጥራይ ዘይኮነስ ክሳብ ናይ ነፍሲ ወከፍ ኣባል ማጨሎ እንታይ ይበልዕ፣ እንታይ ይሰቲ፣ ኩሉ ትፈልጥ እየ ነርኪ። መን እዩ ሽኮር ዘለዎ ዝሰቲ፣ መን እዩ ሽኮር ዘይብሉ ከይተረፈ፣ መን እዩ ቺዝ ዝበልዕ፣ መን እዩ ቺዝ ኣይበልዕን ክሳብ ትፈልጥ እየ ክሳብ ክንድኡ። ከምኡ ከዓ ዘይመስል እቲ ብደገ ክትረአ ከላ። ኣይመስልን። ንሓንሳእ እውን ቡና ኣፍሊሕ ክትኽእል እዮ ዶ ድብሉ ኣለዉ። ተኣምር ቡና ኣፍላሒት ኢኻ። በዚ ኣጋጣሚ እዚ። ሳሚ፣ እወ፣ ከምዚ ድበልኩኻ እንድዩ፣ እንታይ መሲልካ? መጀመርያ ንስኻ ኢኻ ንሰብ፣ ካብ ሰብ ፍቕሪ ደይኮንካ ክትፅበ ዘለካ፣ እስኻ ኢኻ መጀመርያ ፍቕሪ ክትህብ ዘለካ። ኣብ ማጨሎ ኸዓ እንታይ ነይሩ? ሓደ ነተን ትሕቴኻ ዘለዋ መርኣያ ትኸውን፣ ነተን ልዕሌኻ ዘለዋ ከዓኒ ክብረት ተርእየን፣ ድሕሪኡ ይድገም እዩ እቲ ባህሪ። ኣብ ማጨሎ፣ እወ፣ ልዕሊ 100 ተዋሳእቲ ኣለና፣ ምስቶም ህፃናት ሓዊስካ ገለ። ናይ ኩሎም ፈልጦ እየ። ዋላ ንኩሎም እንታይ ይበልዑ፣ እንታይ ይሰትዩ ይፈልጥ እየ። ብጣዕሚ። እንታይ ይፈትዉ፣ እንታይ ይፀልኡ ይፈልጥ እየ። ግን እንታይ እዩ ከዓ ናይዚ ውሑዳት ሰባት እዮም ተሓዊሶምና ኣብ ማጨሎ፣ ክሳብ 30 ገለ ዝኾኑ ሓደሽቲ ህልውና። እቶም ካልኦት ገዳይም ዓበይቲ ተዋሳእቲ ገለ ዘለውዋ እያ። ገሊኦም እንዳ መዓስ ሕንጥሾ ብሉ እንዳ ትፈልጦም። እንታይ ድዩ መሲልካ ሕጂ ንኣብነት ሲ፣ እቶም ዓበይቲ ንብሎም ሕጂ ከም በዓል ቦሮምቤ ገለ ተኾይኖምስ ማራ ኢኻ ቴክ ኬር ትገብሮም። እንታይ ይበልዑ፣ እንታይ ይሰትዩ ትፈልጦም፣ እንታይ ይደልዩ፣ መን ቀልጢፉ ክድቅስ ኣለዎ፣ ዋላ ምዝንጋዕ ክኸውን ከሎ፣ ኣነ ሕጂ ከምዚ ኣብ ነፍሲ ወከፍ ዝኸድናዮ ዑደታት ሲ ምስ ዋላ ሓደ ሓላፊ ኮፍ ኢለ ኣይፈልጥን እየ። ምኽንያቱ ኣብቲ ናይ ምዕላል ግዜ ሲ ኣይረክብን እየ። ገለ ኮይኑ ከይከውን ሽኮር ዘለዎም ኣለዉ፣ ጸቕጢ ዘለዎም ኣለዉ፣ ገለ እዞም ዓበይቲ ተዋሳእትና ኣለዉ። ትከታተሎም። ንኹሎም ሲ ትሪኦም። ኣደ በቃ፣ ኣደ ምዃን ከዓ ደስ ዝብለኒ ናይ ንዓይ። ብሓቂ ጽቡቕ። ያ። ብጣዕሚ ጽቡቕ። ዋላ ሃኒ እውን ኣብ ጽንሕ ኢልና ካብ መጺና ከምኡ ይጠቅስ ነይሩ። እቶም ኣብ ማጨሎ ዝነበሩ ሰባት ብምልኦም ከምኡ ዓይነት ዕላል እዮም የዕሊሎምና ዘለዉ። ብጣዕሚ ዝገርም ዘቕንእ ዓይነት ባህሪ እዩ። ከም ኣደ ማጨሎ። ዝመስል ነገር። ናይ ማጨሎ እዚ ክነሱ ግን ኣብ ማጨሎ ኣዋርድ ገለ ክንመጽእ ከለና ኣብ ካልኣይ ደረጃ ኢኺ ወፂኺ። ማጨሎ ኣዋርድ ከመይ ኢኺ ትርእዮ? ሓንቲ ካብ ተኸታታሊት ናትኪ እውን ኣብ ኢንተርነት ወይ ኣብ ሶሻል ሚድያ ሕቶ ኣቕሪባ ነይራ። መላዊት እያ ትበሃል። መጀመርታ ነዚ ዝሃብኩምኒ ዕድል ብጣዕሚ እየ ዘመስግን። ብእንግሊዝኛ እያ ጽሒፋቶ ኣክቹሊ። ኣብ ማጨሎ ኣዋርድ ግን ክንሪኣ ከለና ሜርስ ብርኡይ እዩ ጽቡቕ ዘይነበረት ትመስል ነይራ እሞ ከመይ ነይሩ እቲ ኢቨንት ወይ እቲ ኣጋጣሚ ኢላ ሓይታትክላ እግሪ መገዳ ካብኡ ከላ ሰቲ ይመስላ። እንታይ መሲልካ ሳሚ? ኦልሬዲ ሓሊፉ እንድዩ። እዎ። መጀመርታ ንተዓዘብተይ ይቕሬታ ክሓትት ይደሊ። ኦኬ። ኣነ ከምኡ እየ፣ ከምዚ ፕሪተንድ ክገብር ኣይክእልን እየ። እታ ልክዕ ሜሮን እየ። በቃ ከምዚ ሓሳዊ ምንባር ነቢርካ ሓቀኛ ሞት ምሟት ኣይፈቱን እየ፣ ኣይደልዮን እየ ከዓ። ኣነ ኣይፅበይን እየ ነይረ። ኣራይ ኣብ ጎንኻ ንፉዓት ተዋሳእቲ ኣለዉ። ዋላ ካብተን ደቂ ኣንስትዮ ንፉዓት ተዋሳእቲ ተባሂልናስ ኦልሬዲ ኖሚኔት ተጌርና ገለ እንዲና። ግን መዕቀንታት እንታይ እዩ ኢልካ ኣብ ትሓተሉ ግዜ ሲ ወላ ብኣክቲንግ ኩልኻ ማዕረ ክትከውን ትኽእል ኢኻ። ዲሲፕሊን ግን ኣነ ኣብ ስርሐይ ኣበር ካብ ክርከበኒ ክመውት ቀርበኒ። ናይ ብሓቂ እየ ምሻሎ ከምዚ ኣብ ዝሓለፈስ ኢንተርቪው ኣብ ኮመንት ከማን ንርኢ ነይረ። ካልእ ርድኢት ክስምዖ ክእል እዩ ነቲ ተዓዛባይ። ኣነስ ንእግዚኣብሔር ሲ ናይ ሰብ ምፍታው ክህበኒ እየ ዝደልዮ እየ ዝብል። ሕጂ ሰብ ትፈቱ ተኾንካ ሰብ ፈትወካ። ከም ዝበልካ ኣቀዲምካ ፍቅሪ ተሪኢኻ ካ ፍቅሪ ትረክብ። ኣነ ብጣዕሚ እየ ሲሪየስ ኣብ ስራሕ። መግቢ ይዝክሮን እየ፣ ንፍዕቲ በላዒት ኣይኮንኩን። ኣይዝክሮን እየ። እቲ ዲሲፕሊን ዝበሃል ከ እንታይ እዩ? ሓንቲ መዓልቲ ሓንቲ ተዋሳኢት ናይ ማጨሎ ማይ ከም ዝቐድሐ ኣይትፈልጥን እያ። መርኣያ ክትከውን ይደለካ። ተረዳሃኒ? ግደፍ ብዲሲፕሊን ሞዝኻ ጥቃይ ክቐርብ ኣይክእልን እዩ፣ ኣይክእልን እዩ ፍጹም ቅዱስ። ሕጂ ካልኣይ ምውፃእ ማለት ወላ ሓንቲ ቀዳማይ ማለት እዩ፣ ወላ ሓንቲ ይኮነን። ሕጂ ኣብ ማጨሎ ግን ድሕሪ ቀኒ ጉዳያት ሽዑ ኣብታ መዓልቲ እቲኣሲ ብዙሕ እወ ናይቲ ቀዳመይቲ ደይ ምውፀይ ብሓፈሻስ ደይ ከየፈኒ ነገራስ ነይሩ። ንባዕሉ ሃኒባል ደይ ምሽላሙ ኣይተሓጎስኩን። ተረዲሃኒ? ብዙሕ ብዙሕ ነይሩ። ብዲሲፕሊን ተባሂሎም ኣብቲ ስቴጅ ዝወፁ ኣበዮም ነይሮም እንተኢለ ከማነይሲ ቀዳማይ ዲሲፕሊን ዘለዎ ሰብ ኣብ ማጨሎ እንድሕር ዳ ኢልና ወላ ግደፎ እሞ ተወፋይነት ገለ ካልእ እንድዩ እዚ ክትዕደሎ ጥራይ ደለካ። ሕራይ ከም ጓል ቅምፅምፅ ኢልካ ደምፅልካ በሊዕኻ ምኻድ። ኣነ እኮ ካብ ማጨሎ ዑደት ክምለስ ከለኹ ኣብ ገዛይ ነብሰይ ክሪኦ ከለኹ በዚ ፀሊም በዚ ፀሊም በዚ ፀሊም በዚ ፀሊም ኮይነ እየ ድመፅእ። ብኣውቶቡስ ኢኻ ትኸይድ፣ ካብዚ ንናቕፋ ትኸይድ። ብኾፎም ከሎ ንቅድሚት ኬድካ ተብፅሐሎም። መን እንታይ ድበልዕ ኣነ እየ ድፈልጥ። ቴዲ በዚ ኮይኑ ኢለኪ፣ ማይክ ኢለኪ፣ ስዒደይ፣ ሃንዋይሰይ ገለመለ ኩላትና እቶም ኣብኡ ደለና ማለት እዩ። ብድሕሪት እዮም ዝኾኑ ሶም። ሳሚ ካሜራማን ንባዕሉ ገለ። ሽዑ መን እንታይ በልዕ ኣነ ጥራሕ እየ ድፈልጥ። ካብቲ ንዮ መፂኻ ናብቲ ቅድሚት ዘሎ ተብፅሕ እንድሕር ዳ ኮንካስ፣ እንድሕር ዳ በዓል ሻሸይ በዓል ርጋእተይ ብቅድሚት ኣለዋ ኮይነን፣ በዓል ውድሸይ በዓል ጀሪ ገለ ብሙሉአን ዘን ዓበይቲ ናትና በላይነሽ ኩለን በዓል ማማ ንግስቲ ብሙሉአን ብቅድሚት እንድሕር ኣለዋ ስንዐና መጀመርያ ኮፍ መበል ንገብረለን። ተሪካ ኣነ ብድሕሪት እየ ኮፍ ድብል። ምሳይ ኮፍ ድብሉ በዓል ሃኒ፣ ቴዲ፣ ኣንቶኒ፣ ማይክ ገለ እዮም ኮፍ ድብሉ ምሳይ። ናብ የብፅሓ ለምሽ በዚ ሓፂን ሃርመካ፣ በዚ ሓፂን ሃርመካ፣ በዚ ሓፂን ሃርመካ ገለ በቃ ከምዚ ብሓላፍነት ነቲ ስራሕ ሲ እቶም ዓበይቲ ልኢኾምኻስ ከመይ ጌርካ መልእኽትኻ ብግቡእ ትፍፅም ገለ እዩ። ተረዳሃኒ? ካብኡ ኮይኑ ተሪፉ ሓሊፉ ከዓ ደስ ዘይብለኒ ነገራት ነይሩ ኣብኡ። ምስ ናይ ሞት ስዒደይ ገለ ኣብቲ ናይ ኣዋርድ ጥቓ ከባቢ ሲ ሞት ናይ ስዒደይ ገለ ስለ ዝነበረ ኣነ ሃኒባል ቴድሮስ ኣይነበርናን ቶታሊ ኣብቲ ምድላዋት ናይ ኣዋርድ። እዚ ብሙሉእ ዓመት ብፋጫና ድሰተናሉስ ነታ ኣዋርድ ንእሽተይ ነገራት ንዘዳለው ሰባት ናይ ዲሲፕሊንካ ክትሽልም ከለኻ ከመይ ኢሉ እዩ እሞ ክወሓጠልካ? ኣይወሓጠልካን እዩ፣ ኣይከውንን እዩ። ዋላ ተዓዘብተይ ንምንታይ ሜሮን ስምዒታዊት ትኾን ኣላ ክብሉኒ እዮም። በቃ ኣነ ከምኡ እየ። በስ ማዕለሽ። ማለሽ ብዝኾነ እቲ እምበር ኣነ ይፅበ ነይረ ከማን ብስነ ስርዓት ጠባይ ደለዎ ተዋሳኢ 5 ደቂ ደንጊ ደይፈልጥ ወዲ ዕቑቢት እዩ ክነግረካ። ኩሎም ንፉዓት እንዲዮም ብፍሉይ ብኩሉ ነገሩ። እንተሃኒ ሙሉጌታ ዕቑቢት ወዲ ዕቑቢት ወዲ ዕቑቢት። ዋላ ኮሪኻ የዝሕለካ መስሓቅ እዩ ስሕቐካ። ከይደኽሙ ኢሎም ክሳይ ገብርኻ ኣንዳ እሞ ስእል ደይብለ ይመፅእ። ዋላ እንዳ ብሽቲ ሓቶ ትኽእል ኢኻ ንዓይ ሜር በጃኺ ንዕስኺ ስተርና በጃኺ እዚኣ ከምዚ ከምዚ ኮይና ኢላ ክስተ ተዋሳኢት ኣብኪራ ንዕስኺ ክስተ ተዋሳኢት ክዳን ከይሓዘት መፅያ ንገዛይ ኣብ ገዛይ ኮይኑ ድስርሓሉ ሲ ገዛውትና ኣነ ቲራቮሎ እዩ ገዛይ ጥቓ ገዛውትና እዩ ናይ እንዳ ሓዳረይ ኮይነ ድሰርሓሉ። ናብ ገዛይ ትመፅእ ተዋሳኢት ክዳውንቲ ከይሓዘት ድሕር ውሒድዋ ገለስ ኣነ ገዛና ከይደ ደምፅእ ኩሉ ነገር ኣነስ ወዛል ገለ ቢጃማታት ገለ መለ ድገብር መሓልፎ ከማንቲ እንትርሓስ ጓል ከረን ገጃፍ ስለ ዝኾነት ቤላ ገለ ነብሳ ምሽ ሄጃ ኣደየ እየ ድብላ፣ ኣደየ ክዳን ሃብኒ እየ ድብላ። ሰድዮ ተምፀለይ እቲ ክዳውንቲ ክሳብ ክንምንታይ ደሪዓት እየ ኣስርሐ በዚ ኣጋጣሚ ንሜሮን ወዲ ቆንዶ ብጣዕሚ እየ ደመስግኖ። ብዙሕ ደሪዓት ሰሪሑለይ እዩ። ጅሲ ንስኻ ከምኡ ናታ ክዳውንቲ ሒዙ የመፅእ። ኣብ መወዳእታ እቲ እንድሕር ርኢኻዮ ንዓይ ኣብቲ ስቴጅ ከመይ ክኸውን ነይርኒ? ተዘይኮንኩን ፀገም ዘሎ ይኾን፣ እቲ ስምዒታት ክመፅእ እውን ሓደ ነገር እዩ። ግን እሱ ክትገብርዮ ከለኺ ተዓዛባይ ከዓ No, it's okay። እቲ ክትገብርዮ ዝግባእኪ ነገር እንድሕር ጌርኪ፣ እቲ ሪኮግኒሽን ምናልባት ከዓ ክፍለጥ ስለ ዝነበሮ ተዘይኮይኑ፣ ንክትገብሮ ከለኻ ሓደ ሰናይ ነገር ክትገብር ከለኻ ኩሉ ግዜ ንዓይ ኮይኑ ዝስምዓኒ ከማ ንውሽጥኻ ዕግበት ክሳብ ዝኾነ እውን ብዙሕ ክሓርቐና ወይ እንታይ እስኪ ሳሚ ሓወይ፣ ኣነስ ብዝሓለፍኮ መንገዲ ኣብ ዝኾነ ቦታ፣ ኣብ ዝኾነ ናይ ምክልኻል ቦታ ክትከይድ፣ ኣብ ዝኾነ ነገር ገለሲ፣ ኩሉ ሰብ ማዕረ ክንደይ ኣብ ርእሱ ኮፍ ኣቢልካ ኣሎ ገለስ ይርዳእካ እዩ። ትረዲኻኒ? እቶም ደያኑ ደይኮኑስ እቲ ካልእ ኦዲየንስ እዩ ናተይ ደበስ። ካልእ እቲ ምውፀይ ገለ ኣይኮነን። እቲ ዝነበረ ነገራት እዩ ደይኸየፈኒ ንዓይ ብሓፂሩ። ፅቡቅ፣ ፅቡቅ። ምስኣ ተኣሲራ ትመፅእ ኣብ ማጨሎ እንድሕር ኢልና ግድን እዩ መሳርሕትኺ ክንጠቅስ። ከምኡ ሓሊፉ ብቐረባ እውን ምስ በዓል ሃኒ ምስ ቴዲ ክትቐርቢ ምዃንኪ ወይ ካብ ተራ መሳርሕቲ ናብ ሕውነት ዝቐረበ ዝምድናት ከም ዘሎ እውን እፈልጥ እየ። ብፍላይ ድማ ምስ ስዒደይ፣ ስዒድ ኣንዋር፣ ነብሱ ይምሓሮ በዚ ኣጋጣሚ እዚ፣ መሳርሕቲ ኢኹም ነይርኩም። መሓዙት ኢኹም ከዓ ክነስኹም፣ ግን ኣብቲ ዝተዋሃበኩም ጠባያት ከዓ ኣዝዩ ዝተጋራጨወ ወይ ዝተፈላለየ ነገራት ነይሩ እሞ እንታይ ተዘክሮ ኣለኩም ወይ ስዒደይ ብኸመይ ትገልፅዮ? ሸኸይ ስዒደይ ሳሚ ሓወይ ኩላትና ከምዚ ምሻሎ ስድራ ቤታዊ ፍቕሪ እዩ ነይሩና ክሳብ ሕጂ እውን ማለት እዩ። ምስ ኩሎም ዋላ ሕጂ ብዛዕባ ማጨሎ ስለ ንዛረብ ዘለና ኢና እምበር ካብኡ ወፃእሲ ዋላ ኣብ ካልእ ንኸዶ ዑደታት ኣብ ካልእ ፊልምታት እውን ከምኡ እዩ ባህረይ ምስ ኩሎም። ስዒደይ ብሕልፊ ኣብቲ ዑደታት ንኸዶ ውፉይ እዩ። ከምዚ ምሻሎ ደቕንእ ባህሪ ዘለዎም ሰባት ኣለዉ። ንስዒደይ ጥራሕ ስለ ዝበልካ ኣብቲ ምስ ኣንፀርፀረለይ ገለ ገለ ምስ በለንስ ኣሞየይ ገለ ኢሉ ሓፈኒ። በቃ ከምዚ ምሻሎ ድሕርቲ ኣክሽን ድሕርቲ ስእሊ ዘለዎ ነገራት በቃ ዋላ ሽዑ ንሽዑ ንሓንሳእሲ ከምዚ እንታይ ከምዚ ጌርክ ሸንድሕዮ ገለ። ሕጂ ሃኒ ከዓ ብጣዕሚ ኢና ከምዚ ብዙሕ ግዜ ኢና ብሓንሳብ ንሕልፍ። ምሽ ከም ንሓንሳብ እንዳ ስዒደይ ከልናሲ ሸምሸይ ቡን ጌርክ ትፅንሒ ገለ ይድላ ንኣደ ስዒደይ ወይ ብላያ ከምዚ ገለ ኣነ ማማየይ ደቂ ኣምሓራ እያ። ዋላ እሳ ትድውልያ ሜሪ ኣራኽበኒ ገለ ትብሎም። ዋላ ኣብ ስእሊ ከልናስ ስዒድ ሰሚር ኣንዋርሲ ይድውል። ወይ ኣራኽበኒ ገለ ኣራኽበኒ ሜሮን ኣታ ከምዚ ከይትገብሮ ገለ ይድብሎ። ምሕር ኢና ንፋቶ። ድሕር ስእሊ ምስቲ ገርጨውጨው ይኹል ሻዕ ናተይን ኣብቲ ዓራት ገርጨውጨው ኣብቲ መሬት ገርጨውጨው ኣብቲ ከምኡ ገለ እዩ። ግን ነገር ስራሕ ከይተርፍ ከምኡ ሽዑ ካብ ናይ ቀደም ህይወትና ንምለስ። ብጣዕሚ ብዙሕ ህይወት ኣሕሊፍና ንስዒደይ። ኣላህ ይርሓሞ። ዝገርም እዩ። ምስኡ ብስዒድ ኣንዋር ብዘጋጠመ ሓዘን እውን ካብ ስድራ ከይተፈለኺ ኣባል ናይ ስድራ ክሳብ ኮንክ ትመስልዮም ሰባት ኣብቲ ገዛ ኣብቲ ሓዘን ከይተፈለኺ ሓሊፍክዮ ዝገርም እዩ። ክሳብ ገለ ሰባት ከማን ሜሪን ስዒድን ዝኾነ ዝምድና ደኣ ነይርዎም ከይከውን ገለ ዝበሉ ሰባት ኣለዉ እሞ ማዕረ ክንዱ እዩ ነይሩ እቲ ቅርበት። ኣነ ሓደ ቀዳማይ ነገር ክነግረካ ሳሚ ሓወይ፣ እዚ ናይ ስራሕ ሪሌሽን እንተደይ ኮይኑ ምስዞም ናተይ ክሪው ወላ ብጌጋ ከማንቲ ኣነ ደይኮንኩ ሶማላይ ወሓጠሎም እንደ ሓሲብናዮ ናይ ንፈትና ሃይለ ሙት ኣይኮነን ዶ ምስ ድዒ ዋ ደይከውን እዩ እዚ ንዓይ። ኖ ኖ ኖ፣ ከምኡ የለን። ግን ከም ዝበልኩ ኣነ ገዝኡ እየ ደኣቱ፣ ፋሚሊ ፍሬንድ ኢና። ያ ምስ ሞተ ከዓ ካብቲ ገዛ ኣይተፈለኹን። ዋላ ከማን ናይ 24 ግንቦት ንሰርሕ ነርና፣ ማህደርና ተፃዕነ ተሪኻዮ ነዊሕ 13 14 ክፋል ትኸደሲ ነርና ዑደት። ምስ መንዲለ ወዲአ ወላ ሓንቲ ይወሓጠለይን ነይሩ በቃ። ብሕልፊ እታ ድሞተላ ምሸት ዝነበረት ገለ ክርስዕ ኣይክእልን እየ። ኣብዚ ሒዙ ገለ እዩ ዝዛረበኒ ነይሩ። ድሓር ከኣ ሓዉ ከኣ ብዙሕ ነገር፣ ሰሚረይ ብዙሕ ነገር የጋግየኒ ነይሩ እዩ። ምሻሎ ከምዚ ኣነስ ይብሎ ነይረ፣ ከም ኣደስ ክትከውነሉ ኣይትኽእልን ኢኻ፣ ኣነ ግን ኣደ ኮይነ ክእሎ እየ፣ ንመጽእ ሽግር ንሱስ ጌሽና ክንሕክሞ ኢና ገለ እየ ዝብል ነይረ። እሱ ግን ይርድኦ ድዩ ነይሩ፣ ይፈልጥ ድዩ ነይሩ እንድዒ። ኣነ ግን ኣይርድኣንን ነይሩ። ብኸምኡ ዓይኒ ይጥምቶ ነይረ። ወላ ሕጂ ከምዚ ኣሃድኡ ኣቑርደት ገለ ደሎ ኮይኑ ዘለዎ ይስምዓኪ። ትስምዓኒ። ከም ሸምሸይ ዋላ ንዓይ ተሪኣ ከም ገለ ትኸውን። ንሃኒ ገለ ከምዚ ምሻሎ፣ እቲ መዓልቲ ክዝክሮ ኣይደልን እየ፣ በቃ ከምዚ ምሽ። ያ ኣይተፈለኹን። ዋላ ሕጂ። ዋላ ሕጂ። ያ። ኣነ ሳማ ሓወይ ኣቑርደት ዘሎ ኮይኑ ይስምዓኒ። ኣሃድኡ ኣብኡ እንዲ ነይሩ። ኣብኡ ዘሎ ኮይኑ እዩ ዝስምዓኒ። እንደገና ድሕርቐካ ነገር ከኣ ምስ ገረባ ሳማ ሓወይ። ያ፣ it's okay። ያ፣ እቲ ዘሎ እቲ ጽቡቕ ነገሩ፣ እቲ ብመንፈስ ምህላው እዩ። ዋላ ኣቑርደት ዘሎ ኮይኑ ክሳብ ዝስምዓኪ ዝገብር ዘሎ፣ እቲ ብመንፈስ ኩሉ ግዜ ሳብ ዝኽሪ ስለ ዘሎ እዩ። ጽቡቕ ነገር እዩ፣ ማለትሲ ክንዝክሮም ስለ ዘለና ወይ በዚ ኣጋጣሚ ዕላል ስለ ዝመጸ እዩ። እቲ ሶሪ፣ ስምዒታዊት ክትኮኒ ደልየ ኣይኮንኩን፣ ሜሪ። ዝገርመኪ ሓደ ደንበ ግላስ ዝበሃል ተኸታታሊ እውን ዝሓተኪ ሕቶ ኣላ። ሜሪ ኣብ ሓዘን ብጣዕሚ እያ ክትነብዕ፣ ናይ ልባ ክትነብዕን ክተልቅስን ኢኻ ትሪኣ ገለ ኢሉ። ኣብ ሓጎስ ከ ናይ ልባ ዶ እልል ትብል ትኸውን ገለ ኢሉ እሞ፣ እልል ኢልኪ ትኽእሊ ዲኺ ሜሪ? ከይገርመካ ሳሚ ሓወይ። ትኽእልያ ተኾንኪ እልል ክትብልና እንዲና ሕጂ። ዋይ። እልል ኢለካ እንደ ኣይክእለን ኢለ ይፈልጥኒ፣ እንደ ኣይፈልጥኒ ግን እንታይ እስኪ፣ ኣብ ሓዘን በጋጣሚ ኮይኑ፣ ኣብ ሓዘን ዝሪኦ ሰብ፣ ኣብ ናተይ ፋሚሊ ኣርቲስት እዩ ዝበዝሐ ማለት እዩ። ከም ዓይኒ ሓቅስ ኣነስ ናብ ኣርቲስት እቐርብ። ኣይግበሮ እሞ፣ ኣብዚኣ ዘለናያ ዝኾነ ነገር እንተኾይነሲ፣ ቀዳማይ ክመጽእ ዝኽእል ሰብሲ ፍሉጥ እዩ። ፍሉጥ እዩ። ወይ መን እያ ክትመጽእ ትኽእል ገለስ ፍሉጥ እዩ። እቶም ኣርቲስት እዮም ዝመጹ። መቸም ሕጂ ሃይለ ተወልደብርሃን ካብ ደቀምሓረ ኣይመጽእን እዩ። I know። ወይ ኣዜብ ኣርኣያ ኣይትመጽእን እያ። እሶም እዮም ናተይ ፋሚሊ። ኣነ ክንደይ ፍቕሪ ንዕኦም። እዋ። ኦኬ? ኣነ ወላ ንእሽተይ ነገር ክስታይ ይገብረኒ እዩ። ኣይኮነን ዶ ሞት ዝኣክል ንኩሉ ግዜ ተፈሊካ ገለ። ኣብ ሓጎስ ከኣ ናሆም ኣብርሃም ይምርዓው ነይሩ። እዚ ኣነን ሳሮን በረኸትን ኣብ ከምዚ ደይብና ኢና ሳዕሲዕና። ዋላ ይርስዖ እየ፣ ዋላ ከም ስምዒት ገለ ሓጎስ፣ ናይ ብሓቂ ሓዘን ተኾይነ ክሓዝን እየ፣ ናይ ብሓቂ ድሕጉስ ተኾይነ ክሕጎስ እየ። ሓቀኛ ምንባር እየ ዝነብር ኣነ። ደሓር ሳሚ ኣነ ከምዚ ምስታ ምምሳል ኣይተላመድኩን። ግን እንታይ ከም ድሌተይ ከኣ ይኹን መን ዶ ቢለ ይኸፍለለይ? እንታይ ክሕጎስ ተኾይነ ክሕጎስ እየ። እቲ ምኽያድ ደኣ ኩሉ ሻዕ እግሪ እግርና እንታይ ኣበይ ከ ተሪፉ ኢልካ ኢኻ እሞ ሳሚ ሓወይ ብሕልፊ እዚ ግዜ እዚ ንቕሩብ ግዜ እኳ ምኻል ስኢንና ኣለና። ጽቡቕ እዩ ብጣዕሚ። ዝኸበርኩም ተኸታተልቲ፣ እዚ ዕላል እዚ ምስ ኮኾብ ስነ ጥበበኛ ሜሮን ሃይለ እዩ ዝካየድ ዘሎ። ትከታተልዎ ክትህልዉ ተስፋ ንገብር። ጽቡቕ ግዜ ነሕልፍ ክንህሉ ተስፋ ንገብር። ምክትታልኩም ከኣ ኣይተቋርጹ። ሜሪ፣ ምልክዕቲ ኢኺ። የቐንየለይ። ሕብሪ ቆርበትኪ ኣዝዩ ኬፍ ዘለዎ እዩ። ኣቃድ ዓይንትኺ ከኣ ዝገርም፣ ፍሽኽታኺ ከምኡ ሰሓቢ እዩ። የቐንየለይ። ማሻኣላ፣ ኩሉ ሰብ ዝርድኦ ምኽንያት ገለ። ክንደይ ኣዕሩኽ እዮም ዘለዉኺ? ዘለዉኺ? እዋ፣ ክሳብ ክንድዚ ጽባቐ ተኾይኑ ማለት እየ። ክሳብ ክንድኡሲ። ክንደይ ደኣ ክብሎም እየ ወደይ፣ ኣዕሩኽቲ ኢልካ፣ የዕሩኽቲ፣ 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 የዕሩኽቲ። ክንደይ ደኣ ክብለን እየ? ዘለዎ ኢልካ ኢኻ። ሳሚ፣ ባይ ዘ ወይ፣ ኣብዚ ሰዓት ዘሎ ሓደ ዓርኪ የብለይ። እንታይ ክዛረብ ዘላ? ኖ፣ ዓርኪ የብለይ። ዓርኪ ዝበሃል የብልክን። ደሓን ጽቡቕ። ዝገርመኪ፣ ሓደ መን እዩ ዝበሃል መሲልኪ? ሓዊ ምቾት ዝበሃል ከኣ፣ ንክንደይ ኣወዳት ኢኺ ንፍቕሪ ሓቲትኪ? ብክንደይ ኣወዳት ከ ንፍቕሪ ተሓቲትኪ እውን ኢሉ ሓቲትኪ ነይሩ እሞ። ሓይት ተኸፈልት ዶ ወደይ? የርክበሉ ኢልካ ንምሕታት። ትሕተት ጥራይ ክትኾኑ፣ ኦብቪየስ፣ ምሽ ዶ? እንታይ? ብዙሕ ኣይኮንኩ። ኣይትሕተትን እያ? ዋላ ዋ፣ ይሕተት እምበር ጓል እንዴ? እዚ ደኣ እሞ ግን ፍሉጥ ድጋነን እንዲ። ገለስ ኣይኮነን። ብዙሕ ፍሉጥ እንዲ፣ ብዙሕ ከም ትሕተት ደሓን። ኣፍቂርኪ ገለ? ፈፈው ኢልኪ ገለ? ኣፍቂረ ደኣ ፈፈው ኢለ ኣፈልጥ እምበር። ሓቲትኪ ግን ሓቲተ ኣፍካ ገለ? ኣውፂኺ ግን ተዛሪብኪ ትፈልጥን እያ? ኦኬ። ከማይ ኢልካ ሓተተለይ፣ ከይትነጥራ ኸኣ ኢሉ ነይሩ። ሓይተ ኣለኹ ኣነ ብዝኾነ። ሓይተ ይፈልጥ። ዝኾነ ግን እቲ ዝገርም ነገር እዚ እዩ። እንታይ እዩ? ምዚ ኩሉ ቁንጅና፣ ምዚ ኩሉ ጽባቐ፣ ምዚ ኩሉ ህቡብነት፣ ኣይተመርዓኽን ወይ ስጋብ ሕጂ ሲ መርዓ ናይ ሜሪ ገለ ኣይሰማዕናን ገለ እሞ ዝሓተትዎ ሰባት ከኣ ኣለዉ። ሕጂ ብዙሕ ግዜ ግን እንታይ ዘረባ ዝመጽእ ኣሎ፣ መብዛሕትአን ጽቡቓት፣ መብዛሕትአን ህቡባት ገለ ሲ መረጽቲ እየን። ስለዚ መርጻ እየን ቀልጢፈን ደይምርዓዋ ወይ ገለ ዝበሃል ነገራት ኣሎ። ሕጂ ብሓፈሻ ግን ኣብቲ ናይ ዝምድና ጉዳይ ክንኣቱ ስለ ዝኾንናስ፣ ከመይ እዩ ዘሎ ኩነታት? ቅድሚያ ግን፣ ሃብቶም ዝበሃል ከኣ፣ ሃብቶም ሙሉ ብርሃን ዝበሃል ከኣ ካብ እስራኤል እዩ። እንድሕር ዓርኪ ዘይብላ ኮይኑስ ኣነ ቆጽሊ ከውደቐላ ደልየ ኣለኹ እሞ። እዚ ንገረኒ ገለ ብላ ኣለዎ። ኩሉ ምላ ኣጠቓላላ ኢልካ ትብል ስለ ሜሪ። ያ፣ ብዛዕባ ወደይ እውን ይሕተት እዩ። እግዚኣብሔር ይመስገን ብጣዕሚ ብሩኽ ቆልዓ ኣለኒ። ኦኬ፣ ጽቡቕ። ሱፒ ወደይ ኣዝየ ደፍቅረካ። በቃ ከምዚ ክሞተሉ ገለ ክእል እየ ንወደይ። ብጣዕሚ እየ ደፍቅሮ፣ ብጣዕሚ እዩ ብሩኽ። በቃ ውሽጡን ደጊኡን ጽቡቕ። ገለ እንደ ወደይ ኣዴታትና ከምኡ እንደ ድብላኻ ንውላድካስ ከምኡ እንዲኻ ትብሎ። ሱፒ ግን በቃ ፍሉይ ገለ እዩ ንዓይ። ወይ በቃ ስነ ስርዓቱ እዚኣ ግበራ ተኢለስ፣ ኖ ሱፒ ወደይ ጨጉርኻ ነዊሑ ተኢለስ፣ መፂ ስዕም ኣቢሉ ምስ ከይድ ተቐምቂሙ እዩ ድመፅእ። ወላ ሕጂ ዓብዩ ከሎ በበይንና ኣለና ሕጂ፣ ኣብ ሆላንድ እዩ ዘሎ። ንዕልል ገለ ምሽ ብዋትሳፕ። ከመይ ውዒሉ ቤተ ክርስቲያን ገለ፣ ከምዚ ውዒሉ፣ ከምዚ ውዒሉ፣ ከምዚ ውዒሉ፣ ሕጂ እንታይ ክትደሊ? በቃ ብስነ ስርዓት ምሻል ኣነ ፅሬቱ ገሊኡ ኩሉ ነገሩ ስነ ስርዓቱ ኩሉ በቃ እንድዒ መሓዝተይ ኣለዋ ሳሚ ትፈልጠን ኢኻ በዓል ሞዴል ሚኮ ገለስ እሱ እንድሕር ተዛሪቡ ስቲያ ትበኪ። በቃ ከምዚ ምሻሎ ኡፍ፣ ተመስገን እግዚኣብሔር ኣምላኽ። በቃ ሞራ ብሩኽ ውላድ ኣለኒ። ጓል 18 ዓመት ከለኹ ወሊደዮ። ጓል 18 ዓመት ከላ እዩ። 18 ዓመት ከለኹ ኦልሬዲ ቆልዓ ነይሩ ወሊደዮ። 14 ገይሩ፣ 15 ገይሩ ኣሎ። ደፍቅሮ ውላድ ኣለኒ። ኣጋጣሚ ምስ ኣቦኡ ሕጂ የለናን። ኣባል 20 ዙርያ ነይሩ ኣቦኡ። እሰይ፣ ምስኡ የለናን። ንሱ ሕጂ በዓል ሓዳር ኣቦ ክልተ ቆልዑት ገለ እዩ። ብድሕሪኡ ናብ ሓፂር ግዜ ሕፀ ገይረ ነይረ ኣብ ኣዲስ ኣበባ። ሳሚ ብዛዕባኡ ክዛረብ ገለ እኳ ደሓን ሕጂ ናይ ሓፂር ንኩሉ ሰብ ርዱእ መልሲ ክኾነሉ ወላ ሓደ ወላ ኣብዚ ዓዲ እኳ ኮንግራ ድበለኒ ሰብ ከማን ሜሪ፣ ሜሪ፣ ሜሪ ናየ። ሜሪ ስታይል ሾው።